ኣብ ስደት ኣዴታትካ ክትመስል ቁርብተይ ክብድ ኢሉ እሞ ኣዴታት ክንምሰላ ዝብልካ ብዙሕ ትሰሚዕ ኢኻ። ሰላም ሰላም፣ ኳዕ ብሰላም መፃኹም ናብ ሻሎም ሓበሻ ላይፍ። ኣብ ዘለኹምዎ ሰላም ኣምላኽ ንዓኹም ይኹን። ከመይ ትቕንዩ? ከምቲ ንሕና ፅቡቕን ሰናይን ዘለናዮ። ከምኡ ክትህሉ ናይ ወትሩ ትምኒትና እዩ። ለምቅነ ጥፍ ኢለኩም ቀኒየ ናፊቐኩም። ሎም መዓንቲ እግዚኣብሔር ረድእኒ መፅእ ኣለኹ ና ብውሽጢ መስመር ዝተሓተትኩ ሕቶ ኣ ደቂ ኣንስትዮ ኣሕዋተይ ዝሓተተኣ ስደትን ኣዴታትካ ምምሳልን ሲ ከመይ ኢና ጎኒ ጎኒ ክነካይዶ ንኽእል። ምክንያቱ ኣዴታት ክንምሰላ ክብሉ ብዙሕ ትሰሚዕ ኢኻ እሞ ኣዴታትናስ ከመይ ኢልና ኢና ንመስል? ምክንያቱ ኣብ ስደት ኣዴታትካ ክትመስል ብጣዕሚ ከቢድ እዩ። ንስኺ ሓዳርኪ ከመይ ኢኺ ተከናውን እዮ? ካብቲ ተመክሮኺ ካብ ትፈልጥዮ ገለ ተትብልና ገለ ክንመሃረሉ ንኽእል ይኸውን ኢለና ንሞ ሎማዓንቲ ከዓኒ ነዚ ሕቶ እዚ ደስ እንዳበለኒ ክምልስ መፅእ ኣለኹ። ጀሚረ ስጋዕ ዝውድእ ምሳይ ክትፅንሑ ብክብሪ እንዳዓደምኩ ናብቲ መደብ ከብለኩም እየ። ሰናይ ምክትታቶ ስደት ኩላና ከምቲ ንፈልጦ ከቢድ እዩ። ናቱ ዝኽኣለ ብድወታት ኣለዎ። ሓዳር እንድሕር ተወሲኽዎ ከዓኒ ዕፅፊ ይኸውን ኣሎ ማለት እዩ። እምበኣር ሓዳር ከቢድ ክብል ደልየ ዘይኮንኩስኒ። ኦፍኮርስ ናቱ ዝኾነ ዘኽብዶ ነገር ኣሎ፣ ግን ጎኒ ጎኒ ከዓኒ ሓዳር ጥዑም እዩ። ሓዳር ጥዑም ዝኸውን ግን ክትረዳዳእ ከለካ፣ ክትደጋገፍ ከለካ፣ ክትተሓላለይን ክትሳንን ከለካ ሓዳር ጥዑም እዩ። እዚ ዝበልክዎ እንድሕር ዘየለ ግን ሓዳር ክመረካ ይኽእል እዩ። ስለዚ ኩሉ ግዜ ክንድልዋት ክንከውን ኣለና፣ ክንተሓጋገስ፣ ክንደጋገፍ ማለት እዩ። ሓዳር ቅድሚ ምእታውካ ከዓኒ ሓዳር እንታይ ምዃኑ ቁርብተይ ትምህርቲ ወሲድና ወይ ከዓኒ ኣፍልጦ ወሲድና እንተኣተናዮ ፅቡቅ እዩ። ኣዴታትና ክንመስል እንታይ እዩ ዝከብደና ዝብል ሕቶ እንድሕር ኣሎ። ቅድሚ ኣዴታትና ከመየ ኒረ ክንርኢ ኣለና ምልስ ኢልና ናብቲ ኣተዓባብያና ክንርኢ እንድሕር ኮይና ብጣዕሚ ዓብ ክብሪ ዘለኒ ኣነ ገሊፀ ዘይውድኦ ቃላት ማለት እዩ። ኣዴታትና ብጣዕሚ በቃ እዚ ክንርስዖ ዘይብልና ነገር እዩ። ምክንያቱ ከመይ ከም ዝዕብያና ንፈልጥ ኢና። ኣደሲ ኩሉ በቃ በዓላ እንዳገበረት ኣብቲ ገዛ ካብ ሰብኣይ ከይተፀበየት ደቃ እንዳዓበየት ገዛኣ እንዳካየደት ከዓ ደቃ ሓዳራ ተኣሊ ነራ ማለት እዩ። ኣቦ ከዓኒ ደገ ከይዱ ወፊሩ ከዓ ነቲ ገዛ ዝኸውን የምፅ ነይሩ። እምበኣር እንታይ ንርኢ ኣለና ኣብዚ? ኣቦ ናይ ደገ፣ ኣደ ከዓ ናይ ገዛ ንርኢ ኣለና ማለት እዩ። ኣብዚ ግን ኣደ ጥራሕ ኣብ ገዛ ክትሰርሕ እንድሕር ኮይና ቁጠባ ናይታ ገዛ ቁርብተይ ክዓቢ ኣይክእልን እዩ። እምበኣር ኣደ ማዕረ ሰብኣይ ወፅያ ትሰርሓላ፣ ከምኡ ውን ኣደ ሂወታ ናብ ረኣ ክተማሓየሽ ከዓኒ ትመሃርያ፣ ከምኡ ከዓኒ ኣብ ገዛ ኮይና ከዓኒ ደቃ ትዕቢ ማለት እዩ። ሕጂ ኩሉ ነታ ኣደ ኢሉ ይፅበ። እታ ሰሪሓ ትመፅእ ናይ ገዛ ንዓኣ ይፅበ። እታ ትምህርቲ ውዒላ ትመፅእ ናይ ገዛ ንዓኣ ይፅበ። እታ ኣብ ገዛ ዘላ ከዓኒ ኩሉ ንዓኣ ይፅበይ ማለት እዩ። ስለዚ ኣብ ገዛ ስለ ዘላ እኩል ግዜ ኣለዋ ኩሉ በዓላት ትግበሮ ማለት ከዓ ኣይኮነን። ከምቲ ዝበልክኹም ሓዳር ተደጋጊፍካ ተዳዳዲእካ ተሳኒኻ ክትገብሮ ከለካ ጥዑም እዩ። እንተዘይኮይኑ ግን እታ ኣደ ኩሉ በይና ትገብሮ እንድሕር ኮይና ታማ ኣለዋ፣ ከምኡ ከዓኒ ጭንቀት ክትገብር ትኽእል እያ። እቲ ናብራ ክኸብዳን ክመራን ከዓ ይኽእል እዩ ማለት እዩ። ስለዚ ኣደ ብርሃን ገዛ ስለዝኾነት ኣደ ብፍፁም ክደክም የብላ። ምክንያቱ እደ ዝተዋህበ ነገር ብጣዕሚ ከቢድ እዩ። ወላ እኳ ንፉዕ ኣቦ ይኹን ኣደ ግን ወላ ብጉልበታ እንኳ እንተዘጌራ ብኣእምሮኣ ክትሓስቦ ትውዕል ነገራት ገለ ግን ንሱ ወላ ከድክማ ይኽእል እዩ። ስለዚ ሓዳር ተደጋጊፍካ ተሓጋጊስካ ተረዳዲእካ እንተዘይኮይኑ ነቲ ሓደ ክውፃእ ሓደ ክጥዕሞ ክኸውን የብሉ። ኣዴታትና ናይ ገዛ ኩሉ በቃ በዓለን እየን ዝገብርኦ። እዚ ከዓኒ እቲ ቦታ እቲ ሕብረተሰብ ከምኡ ስለ ዝዕድም፣ እዚ ግን ከምኡ ኣይዕድምኒ። ሕጂ ፍልይ ኢልና ንሕና ልክዕ ከም ኣዴታትና ክንከውን ኣይንኽእል ኢና። ምክንያቱ ኣብቲ ገዛ ጥራሕ ኣይኮና ከዓኒ ተወሲና ዘለና ደገ ትምህርቲ ምውሳድ ደቅኻ ምምፃእ ኪንደርጋርተን ምውሳድ ምምፃእ ካልእ ኣክቲቪቲ ኣለዎም ደቅኻ ምውሳድ ምምፃእ ኣሎ። እዚ በዕሉ ሓደ ዓብ ነገር እዩ ማለት እዩ። ስራሕ እንድሕር ትውዕል ኮይና ትምህርቲ እንድሕር ትውዕል ኮይና ኣብ ገዛ ወላ ትውዓልሲ እዚ በዕሉ ሓደ ዓብ ስራሕ እዩ ማለት እዩ። ከምኡ ከዓኒ ኣእምሮኣ ዝደልዩ ደቅኻ ኣሎ ደቃ ክትሕሉ ገለ ከይኮኑ ኣብቲ ኣካዳሚካል ማለት እዩ ኣብቲ ትምህርቶም ከዓኒ ክተረድኦም ኣለዋ። እዚ ኩሉ እዚ ግዜኣ ዝደሊ ኣእምሮኣ ዝደሊ ዝበልኩ ማለት እዩ። እንድሕር ርኢናዮ ኣዴታትና ማለት እዩ ካብዚ ውፅእ ዝበላ ዩ ነይረ ትምህርቲ በዕልካ ትኸይድ ምስቲ ናትና ናብራ ምዝሕጂ ናትና ናብራ ክነወዳድሮ ከለና
ብዙሕ ይፈላለዩ። ሕጂ ንሕና ኣብዚ ብምንታይ ኢና ንሽገር ዘለና? በቃ ብግዜ ግዜና ዝደሊ ጉልበትና ዝደሊ ኣእምሮና ዝደሊ ዘድግመና እዚአን ሰለስተ ነገር ማለት እዩ። ኣብ ዓድና ከዓ እቲ ናይ ቁጠባ ፀገም እንተዘይኮነ ሲ ብብዙሕ ክሽገራይ ትርእኒካ ወላ ቆልዑት ውፅእ ኢሎም ኣብ ደጊኦም ክፃወቱ ዝውዕሉ። ስለዚ ኣብ ገዛ እንታይ ኮይኖም ኢላ ክትሪኦም ክትሕልዎም ምስኦም ዓውዓው ክትብል በዓሉ እዚ ከድክመና እዩ ዝውዕል። ግደፍ ክትብል ክትውዕል ከለካ ስርዓት ክገብሩ ደቂካ ላዕሊ ንታሕት እንትብሎ እንደገና ከይወድኩ ከይስበሩ ከይጉድኡ ክትሪኦም ትውዕል ከላ ኣደሲ እዚ በዕሉስ ኩሉ እንትናካ ሒዝዎ እዩ ዝውዕል ማለት እዩ። ስለዚ በዚ ከዓ ትደክማላ እቲ ስራሕ ገዛ ገዲፍና ማለት እዩ። ኣብ ዓድና ከዓኒ ኣብ ደገኦም ዝፃወቱ ንክበልዑ ንክሰትዩ ንክድቅሱ ጥራሕ እዮም ዝመፁ። ሙሉ መዓልቲ ቆልዓሲ ካብ ትምህርቲ ድሕር መፅኡ ደገ እዩ ወላ ቅድሚ ትምህርቲ ምኻዱ ደገ በቃ መብዛሕትኡ ግዜ ኣብ ደገ እዩ ትቆልዓ ማለት እዩ። ስለዚ ብዙሕ ግዜ ኣይወስደላኒ ብዙሕ ኣየድክማን እዩ እቲ ቆልዓ ማለት እዩ። ስለዚ ነዚ ኢና ከዓኒ ኣዴታትና ክንመስል ዘይንኽእል ካልእ ኣብ ገዛ ሓገዝ የድልየና እዩ። ምክንያቱ ሰሪሕና ክንመፅእ ከለና ውሱን ግዜ እዩ ዘለና፣ ደኺምና መፂና ኣለና። ልክዕ ከምቲ ሰብኣይ ክንዕርፍ ንደሊ ኢና፣ ግን ከም ኣዴታትና ክንከውን እንድሕር ኮይና ናይ ደገ ሰሪሕና መፂና ኣብ ክሽነ ክንኣቱ ኢና። ኣብ ካልእ ካልእ ዕዮ ናይ ገዛ ከዓኒ ክንኣቱ ኢና። ልክዕ ከም ኣዴታትና ከዓኒ ክንከውን ኣይንኽእል። እዚ ከዓኒ ቁርብተይ ከድክመና ይኽእል እዩ። ትምህርቲ ውዕልና እውን ከምኡ ስውንድዕሱ ዝኽኣለ ድኻሚ እዩ። ስለዚ ኣብ ገዛ እቲ ስራሕ ናይ ገዛ ተኸፋፊልና ተሓጋጊዝና ተደጋጊፍና ክንገብሮ እዩ ዘለና። ኣነ ኣበየ ዘድምዕ ሰብኣየ ኣበይ እዩ ዘድምዕ ፈሊና ከዓኒ ክንገብር ኣለና። ሰበይቲ ክሽነ ንድሕር ኣትያ ሰብኣይ ከዓ ገዛ የፅርየላ ወይ ቆልዑት ይሕዘላ ወይ ቆልዑት የደቅሰላ ዘድሊ ነገር ኣብቲ ገዛ ከዓኒ ንሱ በቲ ዝኽእሎ ክገብር ኣለዎ። ንሳ ከዓኒ ከምኡ እታ ገዛ ማዕረ ማዕረ ተሓጋጊዝካ ክተካይዶ ኣለካ። ወላ ኣብ ገዛ ክትሰርሕ ውዒላ ሰብኣይ ከዓኒ ምስ መፀ ከዓ ክትዕርፍ እንድሕር ዘይትኽእል ኮይና ሰብኣይ የዕሪፉ ቁርብተይ ሓደሓደ ነገር ቆልዑት ዕዮ ገዛ ወይ ከዓ ስፖርት ዝኸዱ ንድሕር ኣለዎም ምስ ዕረፈ ከዓ ሓደሓደ ነገር ክሕግዛ ክኽእል ኣለዎ። ተዘይ ኮይኑ ግን ኣደ ጥራሕ ኣነ ደኺመ የ መፅ 8 ሰዓት ሰሪሐ መፅ ክዕርፍ ክድቅስ ክወፅእ ደገ ኢሉ ኩሉ ንዓ ንድሕር ዝገድፈላ ኮይኑ ታደ ትውፅዕ ኣላ ማለት እዩ። ስለዚ ኣደ ክትውፅዕ ኮላ ከዓ እንዳደኸመት ክትከይድ ኮላ እንታይ እዩ ዝመፅእ ገርጨውጨው ክመፅ እዩ፣ ምግርጫው ክመፅ እዩ፣ ባእሲ ክመፅ እዩ፣ ሓደሓደ ቃላት ምምላስ ክመፅ እዩ። ሕጂ ጣዕሚ ናይቲ ሓዳር ከዓኒ ኣብዚ ይጠፍእ ኣሎ። ደቅካ ኸ እንታይ እንዳረኣዩ ይዓብዩ ኣለዉ። ኣቦ ክሕግዝ ክሪኡ ከለዉ እሳቶም እውን ክሕግዙ ንድሕር ኣይብሉን እዮም። ግን ባባ ክማን እኳ ኣይሕግዝኒ ዘሎ ክብሉካ ብኣቦኦም ክሕግዝ ከሎን ኣብዚ ገዛ ሕጂ ኣነ ክሪኦ ከለኹ ማለት እዩ። ልክዕ እሳቶም ከዓኒ ዓቕሞም ነታ ንዖም ትኾንካ መደቀሲኹም ዓራትኩም ኣፅፉ ብሎም ከክም ዕድሚኦ ማለት እዩ። መደቀሲኹም ኣላዕሉ ጫማኹም ብሰነ ስርዓት፣ ቦርሳኹም ብሰነ ስርዓት፣ ናይ ገዛ ክዳን ናይ ደገ ብጃማኹም ኣፃፂፍኩም እየ ዝብሎም ኩሉ ከዓኒ ይገብርዎ ማለት እዩ። ስለዚ ኣቦኦም ክሰርሕ ክሪእዎ ከለዉ ከዓ እሳቶም ከዓኒ ኣቦኦም ይሰርሕ ኣሎ፣ ኣዲኦም ትሰርሓላ፣ እሳቶም ከዓ ክንሰርሕ ኣለና እንዳበሉ ከዓኒ ስርዓት እንዳገበሩ ይኸዱ። ፅባሕ ንጎ ከዓ ንጠቕሞም ኣለና ማለት እዩ ንደቅና። ስለዚ ብሓንቲ እምንስ ክልተ ጭሩ ንሃርም ኣለና ማለት እዩ። ሓደ ኣብ ገዛ ሕግዙን ኣለው፣ ስራሕ የቕልሉልና ኣለው። ንዓይ ሕጂ ደቂ ከምኡ ማለት እዮም። ምስ ዓበዩ ከዓኒ ጋናይ ኣትዎም እዩ እንታይ እንታይ እዩ ኩሉ ከዓኒ ምስ ዕድሚኦም ዝኸይድ ከዓኒ ዝኽእልዎ ይህቦም እዩ ማለት እዩ። ዝግበር ነገር ሕጂ ጓሓፋ ውፅእ ትብሎ ማሽን ኣቑሑት የእትው ትብሎ እቲ ንዕኦም ቀሊል ነገር ማለት እዩ። ግን ፅባሕ ንግሆ ዓብ ተራ ከዓኒ ኣብ ሂወቶም ኣለዎ። ስለዚ ኩላትና ነናትና ንድሕር ኣቢልና እታ ገዛ ኩሉ ግዜ ከዓኒ ሕጉስቲ ገዛ ሕጉሳት ስድራ ከዓ ንኸውን። እንተዘይኮይኑ ግን ኣደ ጥራሕ ናይ ገዛ በቃ ምግቢ ትሰርሕ ኣደ፣ ገዛ ትፅሪ ኣደ፣ ቆልዑ ትናብ ኣደ፣ ክዳን ተሓፅብ፣ ክዳን ተስታርር፣ ኩሉ ነደ ድፅበ ንድሕር ኮይኑ ትጉዳእ ኣላ። ፅባሕ ንጎ ከዓኒ ፅቡቕን ሕማቕን ኣሎ፣ ጥንስ ኣሎ፣ ሕርስ ኣሎ፣ ሕማም ኣሎ፣ መገሻ ኣሎ። እዚ ኩሉ እዚ ስለ ዘሎ ከዓኒ እቲ ሰብኣይ ኩሉ ናይቲ ገዛ ነገር ፈሊጥዎ ክፀንሕ ኣለዎ። ንሕና ኣብ ገዛና ሕጂ ከምኡ ኢና ማለት እዩ። ኣነ እቲ ክገብሮ ዘለኒ በዕለ ይገብር። ከምዚ ሕጂ ምልዋስ ምስንካት ንዓይ ይምልከት፣ ከም ጓል ኣንስተይቲ ማለት እዩ። ሓደሓደ ነገራት ንዓይ ዝምልከት ኣሎ፣ በዕለ ይገብሮ። ግን እሱ ከዓኒ ኣብቲ ካልእ ይዋሳ እዩ። ገዛ ፅሬት፣ ክዳን ማሽን ምእታው፣ ምሕፃብ፣ ምግቢ ምስራሕ ይፈልጥ እዩ ማለት እዩ። ስለዚ ነናትና ግዴ ተመቃቂልናት ገዛ ኣብ ኣፍቲ ነድማዓሉ ከዓኒ ክንሰርሕ ክንተሓጋገዝ ክንደጋገፍ ክንክእል ኣለና።
ኦፍ ኮርስ ሓደ ደኺሙ ክመፅእ ከሎ ይዕሪፉ እኹል ዕረፍቲ ወሲዱ ምስ ዕረፈ ግን በዕሉ ሕሉ ንኡ ፈቒዱሉ ኣቑሑ ዝሕፀብ እንድሕራሎ ታደ ገለ ነገር ትሰርሕ እንድሕራላ ይሕግዛ ወይ ኣቑሑ ትሓፅብ ኮላ ቆልዑት ዕዮ ገዛ የስርሓላ ወይ ስፖርት ይወስደላ ወይ የደቅሰላ ወይ የፃውተላ ማለት እዩ። እንተዘይኮይኑ ግን ትኸብድ እዩ። ስለዚ ብኸምኡ እዩ ሰበይቲ በይና ክትገብሮ ስለዘይትኽእል ስለትውፃዕ ሰብኣይ ናይ ግድን ክሕግዛ ኣለዎ። ሰብኣይ ክሕግዛ እንድሕር ኮይኑ ከዓኒ እቲ ኣዴታትካ ምምሳል ዝበሃል እቲ ናፍቲ ባህልና ናፍቲ ሕብረተሰብና ክንመለስ እንድሕር ኮይኑ ከዓኒ እቲ ኣዴታትካ ምምሳል ከዓኒ ኣብዚ ኣይከውን ዘሎ ማለት እዩ። ስለዚ ከምቲ ቦትኡ ከምቲ ዘለናዮ መነባብሮ ከምኡ ክንከይድ ኣለና። ኩሉ እቲ ባህልና ሒዝናዮ መፂና ኣብዚ ከምኡ ክንነብር ኣይንኽእልኒ ኢና። ፅቡቅ ናይ ባህልና ይጠቕመና ዝበልናዮ ኣብዚ ንጥቀመሉ እቲ ዘይጠቕመና ክንገብሮ ዘይንኽእል ነገር ከዓኒ ንጎኒ ገዲፍና ካብ ዘለናዮ ሕብረተሰብ ከዓኒ ፅቡቅ ወሲድና እቲ ዘየድልየና ነገር ከዓ እኒው እንዳገደፍና ማለት እዩ። ኣብዚ ሕጂ ክንሪኦ ከለና ካብ ስራሕ እንድሕር መፂኦም ክልቲኦም ምግቦም ክሽነ ኣትዉ እሳ ኣቑሑት ማሽግቲ እትኮላ እሱ ክዳን የስታርር ወይ የዓፅፍ ወይ ገዛ የፅሪ እሳ ከዓ ገለ ትገብር ተመቓቂልካ እዩ ወላ ኣብ ገዛ ውዒላ ከማነይ ምግቢ ሰሪሓ ገዛ ፅርያ እንድሕር ፀኒሓቶ እሱ ከዓኒ ምስ በልዐ ማሽን ከይዱ ኣቑሑት እቱ ደኺመ ከማና ይብልኒ ወይ ዝኾነ ነገር ይገብር ማለት እዩ። ስለዚ ኢልና ኣብቲ ምርድዳእ ክንመፅእ ኣለና። ደቂ ኣንስትዮ ከዓ ኣብዚኣ ኩሉ ግዜ እንጋገያ ሕልፍ ሕልፍ ኢለ ኣብ ቪድዮ ቅድሚ ሕጂ ዝኾነት ቪድዮ ኣውሪደ ነይረ ዝክራኒ ሕጂ ንዘይንውድኦ ጀሚርና ንዘይንወድኦ ንደቂ ተባዕትዮ ማለት እዩ ክሕግዝና ወላ ክሕግዘክዶ እንተብሎ ኖኖኖ ኣብቲ ሓዳር ክንጅምር ከለና ማለት እዩ። ኖኖ ድሓን ባዕለይ ክገብሮ የ ኮፈል ኖኖ ድሓን ባዕለይ ክገብሮ የ ክንብሎም ንፀንሕ ዶ? ሓደ መዓልቲ ግን ኩሉ እክብ ኢሉ ውድእ ምስ በለና ምስ ደኸምና ሓሳብ ሓሳብ ግን ጀሚርና ንዘይንውድኦ በቃ ሽዑ ዘይትሕግዘኒ ኮፍ ኢልካ ደቂስካ ቁርብተይ ናይ ሰብ የብልካ እንድዩ ትሪኤኒ ምሻ ኣለካ በቲ ቆልዓ ኣሊ በቲ ምግቢ ሰርሕ በቲ ቁሑ ትሓፅብ ገለ ክንብል ንጅምር ዘየልመድናዮ። ስለዚ ክነልምዶም ክንክእል ኣለና፣ ክንምህሮም ክንክእል ኣለና። ዘይፈልጥዎ እንድሕር ኮይኖም ነፍልጦም ማለት እዩ። ንኣብነት ኣነ ሕጂ ኣብቲ መጀመርያ ክዳን ምሕፃብ ማሽን ኣይፈልጥን እዩ ነይሩ። ኣነ ከዓ ዝፈልጥ መሲሉኒ ክዳን ማሽን ዩቱባ ገለለዮ ጥንስቲ ደ ገለ እዩ ነረ መስለኒ ተዘይ ርሲዐዮ ማሽን ኩሉ እቲ ክዳን እትዎ እቲ ፃዕዳን ቀይሑን ፀሊሙን እትዎ ኩሉ ተበሊሉ ማለት እዩ። ካብ ኣነንዮ በቃ ክምህሮ ከም ዘለኒ ዘይፈልጦ ነገር ክምህሮ ከም ዘለኒ ከዓኒ ተማሂረ ማለት እዩ። ስለዚ ኣብቲ ዘይክእሎ ነገር እዚኣ ከምዚኣ ከምዚኣ ትግበር ንብሎ ክገብሮ እንድሕር ኣለዎ ዝኽእል እንድሕር ኮይኑ ተዘይኮይኑ ግን እቲ ዝኽእሎ ኣብቲ ዝኽእሎ ጥራሕ ክሰርሕ እሱ እውን ገዛ ተፅሪልና ሓደ ዓብ ነገር እዩ። ካልእ ነገር ንገብር ቆልዑት እንድሕር ዕዮ ገዛ ስርሕልና ኣፃዊትልና ደገ ወሲድልና እቲ ካልእ ነገር ከዓ ንሕና ንገብር። ስለዚ ናይ ሕልና ጉዳይ እዩ። ተረዳዲእና ተደጋጊፍና ከዓ ክንገብሮ ንኽእል ኢና። እምበረይ ኣዴታትካ ምምሳል ስኒ ሰብኣይ ኮፍ ኢሉ ሰበይቲ ከዓ ናይ ገዛ ኩሉ ነገር ክትገብር ምስቲ ዘለናዮ ሂወት ምስቲ ዘለናዮ ናብራ ስለዘይከይድ ክኸውን ኣይክእል እዩ። ነዚ ፈሊጥና ከዓኒ ካብ መጀመርያ ማለት እዩ። ብሕልፊ ከዓኒ እቶም ኣብ መገዲ ዘለኹም ናብ ሓዳር ናብ ናብራ ትኸዱ ዘለኹም እዚ ክትፈልጥዎ ክትክእሉ ኣለኩም። ሓዳር ማለት ሰበይትላ ሰበይቲ ረኪበ የ በዓላይ ምግቢ ትሰርሓለይ ክዳነይ ተሓፅበለይ ገዛይ ተፅርየለይ ኩሉ ነገር ትገብረለይ ኢልኩም ኣይትፀበዩ። ኦፍኮርስ ካብ ፍቕሪ ዝተላዓለ ሰበይቲ ትገብር እያ፣ ግን እሳ ክትደክም እሳ ክትጉዳእ ከዓ የብላ። ምክንያቱ ሰበይትኻ ልክዕ ከም ገዛእ ርእስኻ ጌርካ ኣፍቅራ ይብል ቃል ኣምላኽ። ልክዕ ከምቲ ንዓኻ ንነብስኻ ክትገብሮ ዘይትደሊ ክትደክም ዘይትደሊ ሰበይትኻ ከዓኒ ከምቲ ነብስኻ ከም ርእስኻ ጌርካ ከዓኒ ሕሰበላ ሕለየላ። ሰበይቲ ከዓኒ ዝሓሊላ ዝድግፋ ሰብኣይ እንድሕር ኣለዋ ኩሉ ግዜ ከዓኒ በቃ ወላ ደኺማ ኮላ ናይ ገዛኣ ነገር ኩሉ ግዜ ባዕላ ክትገብሮ ትፍትን እያ። ስለዚ ትድግፈካ እያ ኣጆኻ እስኻ ጥራሕ ክትሕግዛን ክትድግፋን ድልውኩን ወላ እቲ ሞራል ወላ ተርእያ ንሰበይቲ ሲ ዓብዪ ተስፋ እዩ። በቃ ሰብኣይ ሲ ዝሕግዝ እዩ ትብል ተዘይኮነ ክሽነ ናይ ሰበይቲ ጥራሕ እዩ፣ ስራሕ ገዛ ናይ ሰበይቲ ጥራሕ እዩ። ናይ ኣቦታትካ ርኢኻ እሞ ከዓኒ ኣብዚ ሕጂ ዘለናዮ ቦታን ደረጃን ከምኡ ተሓሳስባ እንድሕራሎ ኣነ ጌጋ እየ ዝብሎ ብዝተኻለካ መጠን ማለት እዩ በቲ ዓቕምካ ዝፈቐዶ በቲ ትኽእሎ ብኡኡ ከዓኒ እጃምካ ኣበርክት ማለት እዩ። ምክንያቱ
ሓዳር በይነ ሓንቲ ኢድ ኣይተጠቐአን እያ። ሓዳር ማለት ክልተ ብሓደ ዝኾኑሉ ማለት እዩ። ክልተ ኣካል ሓደ ኣካል ዝኾኑሉ ማለት እዩ። ስለዚ ሓንቲ ኢድ በይና ክትጠቐዕ ከምዘይትኽእል ክልቴኻ ኾንካ ከዓ ናብረኻ ክትካየድ ክትክእል ኣለካ። ሰበይቲ ክትውፃዕ የብላን፣ ሰብኣይ እውን ክውፃዕ የብሉን። ግበሮ ግበሮ ጥራሕ ዘይኮነ ስኒ ክትተሓላለይ ክትክእል ኣለካ። ሰብኣይ እንድሕር ደኺሙ ሰበይቲ ቁርብ ነገር ትገብር፣ ሰበይቲ እንድሕር ደኺማ ከዓ ሰብኣይ ክዕርፋ ብሓደ ሓደ ነገር ከዓኒ ክኽእል ኣለዎ ኢሉ ኢሉ ብዙሕ ግዜ እቲ ናይ ገዛ ነታ ሰበይቲ እንድዩ ዝምልከት። ግን ኣብቲ ፅሬት ገዛ፣ ኣብ ቆልዑት ምፅዋት፣ ኮሚታት ኣብ ሓደ ሓደ ነገራት ኣሎ ሰብኣይ ክገብሮም ክሕግዛን ዝኽእል ማለት እዩ። እምበረይ ወላ ንኣሽቱ መሲሎም ንሰበይቲ ስኒ ብዙሕ ዘድክምዎ ኣብ ገዛ ኣሎ። ከምዚ ሕጂ ሰብኣይ መስትያት ናይ ገዛ ፍንስትራ ማዕፆ ክፅሪ ኢሉ ኣይሓስብን እዩ። ኣንሶላ ክቐይረ ኢሉ ኣይሓስብን እዩ። ኣርማድዮስኪ ክወጋግኖ ኢሉ ኣይሓስብን እዩ። ክሽኒ ክወጋግን ኢሉ ሕጂ ኣይሓስብን እዩ። ማሽናት ክሓፅብ ናይ ኣቑሑት መሕፀቢት ድያ ናይ ማሽን ድያ ሽቓ ከፅሪ ገለ ኢሉ ብዙሕ ሰብኣይ ሲ እዚታት ኣይሓስብን እዩ። በቃ እቲ ገዛ ኮስቲርካ ምውልዋል በቃ እሱ ጥራሕ እኹል ዝመስሎም ገዛ በቃ እዙይ ጥራሕ እዚ ንትሕርጌርካ ፅሩይ ዝመስሎም ኣሎ ኖ ሰበይቲ ግን ብዙሕ ነገር ኣሎ ማለት እዩ። ከምቲ ዝበልኩኹም ዝነጋገፍ ዘሎ ዶሮና ዓለባ ሳርኤት ዝፀሪ ከምኡም ቤትሮታት ድፀሪ ማዕፆ ድፀሪ ብዙሕ ነገር ኣሎ ማለት እዩ። ኣንሶላ ምቕያር፣ ኣርማድዮ ናይ ቆልዑት ኣርማድዮ፣ እንዳ ጫማ ምንጋፍ ኩሉ ሲ በቃ ክሽነ ኮሞዲኖታት ገለ ኩሉ እዚ ሕጂ ወላ መዓልታዊ ኣይትግበሮ ኣብ ሰሙን ሰሙን ግን ተወሳኺ ስራሕ እዩ። ካብቲ ምግብን ፅሬትን ክዳን ምዕፃፍን ቆልዑት ምእላይን ተወሳኺ ዝኾነ ስራሕ ሲ ኣሎ ማለት እዩ። ሰበይቲ ኣብ ገዛ እንተላ ኣኺሉ ዝተርፋ ስራሕ ኣሎ። ወፌራ ክትመፅእ ኮላ እውን ዝገደደ፣ ተማሂራ ክትመፅእ ኮላ እውን ዝገደደ ስለዝኾነ ኩሉ ግዜ ደገፍ ናይ ሰብኣያ የድልያ እዩ። ነዚ ኢና ከዓኒ ኣዴታትና ክንመስል ዘይንኽእል ብሓደ ሓደ ኣዴታትና ንመስለሉ ምግቢ ናይ ባህልና እንዳዳለና ቡና እንዳገበርና ከምኡ ውን ባህላዊ ክዳን እንዳተኸደና ኣዴታትና ክንመስል ንኽእል ኢና። ግን ኣብቲ መነባብሮ መዓልታዊ መነባብሮ ግን ሰብኣይ ኮፍ ኢሉ ኣደ ጥራሕ ኩሉ ነገር ክትገብር እዚ እዩ እቲ ኣዴታትካ ምምሳል ዝበሃል ኣብቲ ዓድና እሞ እዚ ከዓኒ ምስ ዘለናዮ ስለዘይ ዕድም ስለዘይከይድ ክንገብሮ ብጣዕሚ ከቢድ እዩ። እምበኣር ናይ ሎማ ዓንቲ ቪድዮና እዚኣ ትመስል። እታ ሕቶ መሊሰ ያ ክውን ተስፋ ገብር። ንብዙሓት ከዓኒ ክትምህር ብሕልፊ ንኣሽቱ ኣለው ወላ ሓንቲ በቃ ሓላፍነት ናይ ገዛ፣ ሓላፍነት ናይ ቆልዑት፣ ፅሬት ናይ ገዛ፣ ሓላፍነት ናይ ሰበይቲ፣ ድኻም ናይ ሰበይቲ ዘይረኣዮም እሞ ክመሃሩላይ ኣሕዋትና ከዓኒ እዚኣ ቪድዮ እዚኣ ሸር በልዋ ኢኹም ነተን ዝሓተትክና ንኸ ብቑዕ መልሲ ረኺብክን ክትኮና በሪሃፅልክን ክትከውን ተስፋ ይገብር። ኣብ ቀፃሊ ብተመሳሳሊ ቪድዮ ከዓ ስጋዕ ንረኸብ። ኣምላኽ ምሳኹም ይኹን። ተባረኹለይ። ሰሰናዩ ቻው።